ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መንገዲ ኣየር ኢትዮጵያ ኣብ ኤርትራ ካብ ዘካይዶ ናይ ትኬት መሸጣ ዝተኣከበ 2.5 ሚልዮን ዶላር ዝበጽሕ ገንዘብ ናብ ካዝንኡ ከሰጋግሮ ከም ዘይከኣለ ተሓቢሩ። ዘሪፖርተር ብ17 ሰነ ብዘቕረቦ ዜና መሰረት እቲ መንገዲ ኣየር ብሰንኪ ዘይተፈትሑ ናይ ባጤራ ጉዳያት እዩ ገንዘቡ ካብ ኤርትራ ምንቅስቓስ ሲእኑ ዘሎ። እቲ መንገዲ ኣየር ኣብዚ ሕጂ እዋን ናብ ኤርትራ መዓልታዊ 3 በረራታት ይካይድ እኳ እንተሎ ብሰንኪ ዝተፈጥረ ናይ ሸርፍን ባጤራን ዋሕዲ ካብ መሸጣ ትኬት ዝተኣከበ ገንዘብ ካብ ኤርትራ ከውፅኦ ይጽገም ምህላው እዩ ተጠቒሱ። መንግስቲ ኤርትራ ናይ ወፃእ ባጤራ ዋሕዲ ከም ዘለዎ ዝጠቐሰ ኣቦ ወንበር መንገዲ ኣየር ኢትዮጵያ ኣቶ መስፍን ጣሰው ናይ ኤርትራ ገንዘብ ኣብ ኢትዮጵያ ክንጥቀመሉ ስለዘይንኽእል ናብ ዶላር ቀይሮም ክቡን ኣለዎም ክብል ኣተሓሳሲቡ። እንተኾነት መንግስቲ ናይ ወፃእ ባጤራ ይብልናን ክብል ስለ ዝጀመረ እቲ ልዕሊ 2 ሚልዮን ዶላር ዝግመት ገንዘብ ምንቅስቓሱ ከም ዘይተኻእለ እዩ ተመልኪቱ። መንገዲ ኣየር ኢትዮጵያ ናብ ኤርትራ ዘካይዶ ዝነበረ ናይ መጓዓዝያ በረራታት ንልዕሊ 20 ዓመታት ኣቋሪጹ ድሕሪ ምጽናሕ ኣብ 2018 ኣብ መንጎ ክልቲአን ሃገራት ስምምዕ ሰላም ዝተኸተመ እዩ ዳግም ጀሚሩ። መንገዲ ኣየር ኢትዮጵያ ብዘይካቲ ኣብ ኤርትራ ክንቀሳቕሶ ዘይከኣለ 2.5 ሚልዮን ዶላር ኣብ ናይጀርያ እውን 80 ሚልዮን ዶላር ተዓጊትዎ ከም ዘሎ ጸብጻብ ዘሪፖርተር ኣገንዚቡ። 80 ፓስፖርታት ኣብ ሳንጣ ሒዙ ብመንገዲ ማዕርፎ ነፈርቲ ኢንተበ ናብ ኡጋንዳ ከኣቱ ዝፈተነ ኤርትራዊ ዜጋ ኣብ ቀይዲ ኣትዩ። እቲ ዓሊ ሓሰን ሂዳ ከም ዝበሃልን ናይ ኤርትራ ዜግነት ከም ዘለውን ዝተጠቐሰ ውልቀ ሰብ ብ13 ሰነ ናብቲ ማዕርፎ ነፈርቲ ብዝበጽሓሉ ተሰኪሞ ዝነበረ ሰናጡ ኣብ ዝተፈተሸሉ እዋን እዩ 80 ፓስፖርታት ተረኺብዎ። ዘኢንዲፐንደንት ንኣፈኛ ሚኒስትሪ ውሽጣዊ ጉዳያት ኡጋንዳ ብምጥቃስ ኣብ ዘቕረቦ ዜና ዓሊ ሓሰን ኣብ ሓደ ሳንጣ ሒዝዎ ዝጸንሐ 80 ፓስፖርታት ብምሉኡ ናይ ኤርትራ እዩ። ናይ 80 ኤርትራውያን ፓስፖርታት ኣኪቡ ናብ ኡጋንዳ ዝኣትወሉ ዝነበረ ኩነታት ብፖሊስን ክፍሊ ኢሚግሬሽንን መርመራን ምጽራይን ይካየደሉ ኣሎ። ዛጊት ኣብ ዝተኻየደሉ መርመራ ብዛዕባ ሃልዋት ወነንቲ ናይቲ ሒዝዎ ዝጸንሐ ፓስፖርታት ተሓቲቱ ዘዕግብ መልሲ ከም ዘይሃበዩ ተመልኪቱ። ሰብ መዚ ኢሚግሬሽንን ፖሊስን ወነንቲ ፓስፖርታት ዝኾኑ 80 ኤርትራውያን ኣብ ኡጋንዳ ዝነብሩ እንተደኣ ኮይኖም ንምርጋጽ መርመራ ጀሚሮም ኣለው። ካብ 35 ክሳብ 40,000 ዝግመቱ ኤርትራውያን ኣብ ኡጋንዳ ከም ዝነብሩ ጸብጻብቲ ሃገር የመልክት። ኣብ ኡጋንዳ ኣብ ንግድን ወፍርን ዝተዋፈሩ ኤርትራውያን እኳ እንተለው መብዛሕትኦም ግና ናብ ሃገራት ኤውሮጳ፣ ኣሜሪካን ካናዳን ንምስጋር ዝጽበዩ ዘለዉ እዮም። ዞባዊ ውድብ ኢጋድ ንጉዳይ ሱዳን ንምሽምጋል ንዝቆመ ኮሚቴ ፕሬዚደንት ኬንያ ዊልያም ሩቶ ንኽመርሖን ዝቐረበ እማመ ብጀነራል ዓብደልፈታሕ አልቡርሃን ዝምራሕ መንግስቲ ነጺጉ። መራሕቲ ኣባል ሃገራትን መንግስታትን ኢጋድ ብሶን 12 ሰነ ኣብ ዘካየድዎ ኣኼባ ነቲ ኢትዮጵያ፣ ኬንያ፣ ጅቡትን ደቡብ ሱዳንን ዝርከብኦ ጉዳይ ሱዳን ብሰላማዊ መንገዲ ንምፍታሕ ዝቆመ ላዕለዋይ ልኡኽ ፕሬዚደንት ኬንያ ዊልያም ሩቶ ክመርሖዮም ተሰማሚዖም። እንተኾነ ኬንያ ኣብ ጉዳይ ሱዳን ዘይሻራዊ መርገጽ የብላን ብዝብል ብልኡላዊ ቤት ምኽሪ ዝጽዋዕ መንግስቲ ሱዳን ነቲ እማመ ከም ዝነጸጎ ኣፍሊጡ። ኣብቲ ዘተን ሱዳን ወኪሉ ክሳተፍ ዝቐነየ ንጀነራል ሓምዳን ደጓሎ ብምትካእ ስልጣን ዝተረከበ ምክትል ኣቦ ወንበር ሉኣላዊ ቤት ምኽሪ ሱዳን ማሊክ ኣጋር ኣብ ዝሃቦ ሓበሬታ እቲ እማመ ኣብ ኣኼባ ኢጋድ ከም ዘይተዘርበሉ ብምጥቃስ ሃገሩ እቲ ናይ ሽምግልና ልኡኽ ብፕሬዚደንት ደቡብ ሱዳን ሳልቫኪር ሚያርዲት ክምራሕ ከም እትደሊ ኣነጺሩ። መራሕቲ እቲ ወተሃደራዊ መንግስቲ ጀነራል ዓብደልፈታሕ አልቡርሃን ምስ ፕሬዚደንት ጅቡቲ ዑመር ገለ ከም ዝተዘራረበን ሱዳን ኢጋድ ዝቆሞ ልኡኽ ብኬንያ ክምራሕ ከም ዘይትደሊ ከም ዝገለጸሉን እቲ መንግስቲ ብ15 ሰነ ኣፍሊጡ። እቲ ብመንግስቲ ሱዳን ዝወፀ መግለፂ ብተወሳኺ ኬንያ ዘይሻራዊ መርገፂ ኣብ ርእሲ ዘይምህላዋ ቀንዲ መዕቆቢት ናይቲ ብጀነራል ሓምዳን ደጓሎ ዝምራሕ ፈጣን ሓይልታት ምዃና እዩ ወቒሱ። ኢጋድ ግጭት ሱዳን ካብ ዝባራዕ ጀሚሩ ሰላማዊ ፍታሕ ንምንዳይ ዝተፈላለየ ጻዕርታት ክገብር እኳ እንተጸንሐ ክሳብ ሕጂ ውፅኢታዊ ስራሕ ክገብር ከም ዘይከኣለ ይፍለጥ። ዘኸበርኩም ሰማዕትና ዜና ኣብ ተፈጺሙሎ። ሬድዮ ኤረና ናጻ ድምፂ ኤርትራውያን